ኣብ ፍቕሪ ተሓቢእካ ክኢልካዮ። ዱር ልበይ መዓስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ እናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት እናተቓለስካ፣ ክትፍለየኒ እናኸኣልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲግ ኮንካ። ሽፍታ ልበይ፣ ሽፍታ ልበይ። ኢላ ደሓን ዲኻ? ደሓን እየ። ተቐበልያ እሞ። ተቐበላ? ተቐበልያ እምበር እንታይ ደኣ? ሄሪ፣ እሱ ብቻ ተቐበለይ። ኣኽቢርኩምና ስለ ዝመጻኹም ብጣዕሚ የቐንየልና። ቴንክ ዩ። ኣነ ኸኣ ብዙሕ ዘረባ ኣይክእልን። ኡይ፣ ክንተ ጸለማት ኣዋልድ ኣብዚ ምሳኻ ኣለዋ። ኣህለና ንዓርኪ ግርም ነዚኻ። ዓቕሊ ጥራሕ ግበር ንእሽተይ። እንዴ፣ ከመይ ከም ዝሓለፈ ከማን ኣይተረድኣንን። ብኻ ተሪፋትና ዶ? ሰናይ ዓርከይ፣ ዘይሓሰብናዮ እኮ ኣጋጢሙ። እቲ ግናይ ዳናይ ከኣ እምበር ክጽላእ ካብቲ መድረኽ ወጺኡ ክዛረብ ከሎስ፣ ንዓይ ከይጥምት ኢሉ እኳ እዩ ነዘን ኣዒንቱ ሓንሳእ ንላዕሊ ሓንሳእ ንመሬት ክጥምት። ጽላእ። ትማሊ መስተ ሰቲና ስለ ዝነበርና ጌጋ ፈጺምና ኔርና። ናይ ምንታይ ጌጋ? ዋ፣ ምሽ ተሰዓዒምና። እወ፣ እሱ ደኣ ሓቅኺ። ኣሮን፣ ዝገበርናዮ ዝኾነ ሰብ ክፈልጦ የብሉን። ኣብ መንጎና ጥራሕ ክሕባእ ኣለዎ። በጃኻ ኢለካ ንዝኾነ ሰብ ከይዛረብ። ኣይዛረብን እየ። ደሓር ከኣ እኮ ፈሊጥና ዝገበርናዮ ኣይኮነን። ኣሬ፣ ኣነ ኣብ ዝምድና ዘለኹ ሰብ እየ። እዚ ምስጢር ክወጽእ የብሉን። እንተ ወጺኡ ህይወተይ ፋሕፋሕ ክብል እዩ። እሞ እንታይ ጸገም ኣለዎ? እቲ ዝገበርናዮ ጌጋ ንሰናይ ነጊርካ ይቕረ ደይትብልዮ? ዋ፣ እንታይ? ኣታ ጽሉል ዲኻ? ንያት፣ ብቴሌፎን ዝኸውን ኣይኮነን። ብኣካል ተራኺብና ተላዚብና ደይንፈትሖ? ኣበይ ክንራኸብ? እሞ እንታይ፣ ምሸት ዶ ዋላ ኣብ ላቭ ስትሪት ንራኸብ? ኣብ ማይ ነፍሒ ምሳኻ ክረአ ኣይደልን እየ። ኣብ ኣስመራ ንራኸብ። ሕራይ፣ ከም ድላይኪ። ኣብ ዝጠዓመኪ ደውልለይ። ሕራይ ቻው በቃ። ኣስመራ ምስ ከድኩ ክድውለልካ እየ። ትንዓት እስከ እስኻ፣ እንታይ ኢኻ ትኾን ደለኻ? ሄሎ ኣርሱ። ኣታ ባዕልኻ ትፈልጥ ሄሎ ኣይትበለኒ። ዋ። ኣርሱ፣ ኣነ ግን እንታይ ስለ ዝገበርኩ ኢኻ ንዓይ ትንዕቅኒ? ስለ ዘፍቀርኩ ድዩ? እንታይ ስለ ዝገበርካ ኢኻ ክብረካ? ደይትወጽእ ግን ካብ ህይወተይ? ዋ። ካብ ህይወትኪ ደኣ ባዕልኺ ምሽ ብሓይሊ ውጺእኽኒ? ኣታ እዛ ሃለውለውካ እሞ ግደፎ። ትኾንካ ኢኻ ትከታተለኒ ዘለኻ? ኣበይ ተኸታቲለኪ? መን ተኸታቲልኪ ድዩ? ምሽ ኣብ ዝኸድክዎ ትመጽእ ኣለኻ? እንታይ ክትገብር ኢኻ ናብቲ ግብዣ መጺእኻ? ዋ። እስኺ እምበር እንታይ ክትገብሪ መጺእኺ? ንሄርሜላ መሓዛይ እኮ ንያት ጓል ሓትነኣ እያ። ኣነ ኣብቲ ውራይ ከም ተዓደምኪ ፈጺመ ኣይፈለጥኩን ነይረ። መኪና ክወስደኪ ምስ መጻኹ እየ ፈሊጠ። ሕራይ፣ ብኸመይ መጺኻ እስከ ኣብርሃለይ? ምስ ሰናይ ኣብዚ ቀረባ ግዜ ተላሊና ዓዲምኒ። ንዓኻስ ከኣ ሰብ ረኺቡ ዓዲምካ። ዋ፣ ኣርሴማ። ኣታ ባዕልኻ ትፈልጥ። ኣርሱ፣ ኣነ ግን እንታይ ገይረኪ ከምዚ ገይርኪ ተዋርድኒ? ንዓይ ምስ ረኣኻ ሸተት ኢልካ ዘይትወጽእ ካብቲ ዳራሽ። ዋ፣ እንታይ ኮይነ ኢለ ክምለስ? እስኺ ዶ ዓዲምክኒ ኢኺ? ደንቆሮ። ብሰንክኻ ከኣ ኣኒቨርሳሪ ናይ ሓዘን መሲሉ ምሲሉ። ገርመኪ፣ ዋላ ከምዚ ዳበልክኒ እየ ዘይጸላእኪ። ረሲዐዮ ከኣ ጸኒሐ። ቀዳማይ ነገር፣ ጓል ድበኪ ወዲ እንዳ ዘይትፈቱ፣ ዝም ከየቋርጽ ሕራይ። መምስ ጸለምክና ደኣ እንታይ እሞ ክንገብር? ከም በኪና እምበር እንታይ ደኣ ክንስሕቕ ደሊኽና? ኣብ ቅድሚ ኣምላኽ ከምኻ ሕማቕ ወዲ እንድየ ርእየ ዘይፈልጥ። ቻው ጥራይ። ጅግና ኣዋልድ፣ ተጻዊትካ ተጻዊትካ እምበኣር ደርቢኻ ንኸይድ። ኣርሴማ፣ በጃኺ ብሕማቕ ኣይትዛረቢ። ሕማቕ ምስ ገበረንስ ሕማቕ ኣይትዛረቢ። ላግጺ ድዩ ዝኸውን ዘሎ ዘረባኻ? ኣብ ፍቕሪ ምቕጻልን ምቁራጽን ንቡር እዩ። ንምንታይ ካልእ ህይወት ዘይትገብሪ? ኣታ ህይወተይ ኩሉ ንስኻ ምስ ዘራረግካዮ ከመይ ገይረ እየ ካልእ ህይወት ክገብር? ዘፍቅረኪ መሲሉኒ ምሳኺ ነይረ። ግን ፍቕሪ ኣይኮነን፣ ሃነይነይታ እዩ ነይሩ። በጃኺ ግን ሕጂ ሕኒን ኣይትበልለይ ንዓይ። ዋ፣ ምኒን ኣይትበሊ። ድላይካ ክትገብር ኣይኮንካን፣ ሓይመልኪ ኣፍቂረ ክትብለኒ ነይርካ። ንሱ ሕሉፍ እዩ፣ ናይ ሕጂ ንዛረብ። ኣታ ሕጂ እኮ ብሕሉፍ እዩ መጺኡ። እዛ ዘለናያስ መሰረታስ ትማሊ እያ። እሞ ኣይትሓዝለይ በቃ ኣቲ ኣርሴማ። በቃ። በደልካ ኣብ ፈቐዶ ጎደና ረኺብካስ ሶሪ ክብለካ ትጽበ ኣለኻ። ሕራይ፣ እንታይ ክገብር ከም ትለኒ እሞ ንገርኒ። ልበይ ምለሰለይ። እንታይ? ኣታ ሰናይዋ፣ ክብረይ ምለሰለይ። ኣርሴማ። ኣኽ፣ እቲ የፍቅረኪ እናበልካ ግዜ ዝወሰድካለይ ግዜ የለን ምሳኻ። ንዓኻ ተሳእንኩኻ፣ እሱ ግን ምለሰለይ። ኣርሴማ፣ ብጥዕናኺ ኣለኽን? ወይ ትጠራጠር፣ ጥዕናይ ጽቡቕ እየ ዘለኹ። ሕራይ፣ ካባይ እንታይ ክትደሊ ዘለኺ? ኣታ ስምዓኒ፣ ወይ ምሳይ ቀጽል ወይ ህይወትካ ፋሕ ክብሎ እየ፣ ሕራይ። ይታ ሰናይ፣ ተረዳህ እንዲኹም? ኣታ ደናይ በጃኻ ገለ በል። ንዓይ ገዲፉ ምስ ካልኡ ይዘውር ኣሎ። እንታይ፣ እንታይ? እንታይ ኢልኪ እስኪ ድገምለይ? በቃ ንዓይ ባዶ ትሪፉ ህይወቱ ካልእ ይገብር ኣሎ። ዋእ፣ ኣቲ ትሓፍሪ እንዲኺ ንእሽተይ መሕፈሪ ይብልኪ እንዲኺ? ዋእ፣ ንስኺ ዶ ኣይኮንክን ትማል ትማል ንኣሮን ዝጠለምክዮ? ዋእ፣ ኣይትሓፍሪ እንዲኺ? ኣታ ዳናይ ዓርከይ፣ ከመይ ኣብቲ መደብስ ማራ ክፍኤ ምሽ? ሳላ ታንከ። ኣይኽፋእካ እንተኾንካ ከተኽፍእ። ደይ ሰኺርካ ጥራይ ኢኻ ነይርካ። እዚ ኩሉ ከነጸብቐሉ ኢሉ ዓዲምናስ ያኽ ፈዘዘዝ ገይርና በቃ መደብ ቅትል ኣቢልናዮ። ክላእ፣ ኣታ ንሕና እሞ እንታይ ደይ ገበርና? እታ ንያት እንድያ ንኹለን ኤክስ ካበያ ጠርኒፋተን መጽያ እንድዒ። ምስ ሄርሜላ ሰላም ኣይተባሃልኩምን ሓቀይ? ኣበይ ክንበሃሃል ደኣ? ንስኻ ግን ዳናይ ዓርከይ ንፉዕ ኢኻ ገርመካ። ኣብቲ መደብሲ ከምዚ ወላ ሓደ ነገር ደየጋጠመካ እኳ ኢኻ ትመስል። ዋላ ክትዛረብ ከለኻ ገለስ ኩሉ ነገር ኣብ ውሽጥኻ ጌርካዮ። ኣነ እውን ኩሉ ነገር ኣብ ውሽጠይ ገይረዮ እምበር ሕማቕ እኮ እየ ነይረ። ንስኻ ግን ትሓይሽ ካባይ። ብፍላይ ኣብቲ ፕሮግራም ክዛረብ ከለኻ እኮ ወላ ሓንቲ ነገር ኣይዓጥብጠካን። ከምዚ ወላ ሓንቲ ደየጋጠመ ነገር እካ ኮንካ ኢኻ መሲልካዮ። ኣታ እታ ኣርሴማ ግን እንታይ እያ ትኸውን ዘላ? ማራ ዶ ትጸግባ ኣላ ሓቀይ? እንታይ ገይራ? ኩሉ ነገራ ክትጽልአካ መዓት ኮይና። ኣረ ዓርከይ ከ እንታይ ከምሽ ኬንከን ትብለላ? እንታይ ከ ንክትንዕቀካ ዕድል ትባ? ዳናይ ዓርከይ የፍቅራ እንድየ እሞ ኮይና። ኣሬ፣ እንድሕር ቀቢጻትካ ግን ክትገድፋ እዩ ደለካ። ንሳ ተቐቢጻትካ፣ ንሳ ከ ትቐብጻ፣ እንታይ ደኣ ክትገብር? ክርስዓ እፍትን ነይረ። ከም እንደገና ሕጂ ምስ ተራኸብና ከኣ እቲ ፍቕራ ደግሰኒ ኣሎ እንታይ ክገብር? ኣሬ ዓርከይ፣ ኣነ ከም ዓርክኻ ከማኽረካ ዶ? ንስኻ ቁሩብ ኩርዕ በለላ፣ ማዕረ ክንድዚ ትገደሰላ። ከመይ ገይረ ክኽእሎ? ኣታ ኣሬ ግድን ክትክእሎ ኣለካ። ዋ፣ ነብስኻ እንድሕር ባዕልኻ ደይክቢርካያ ደኣ መን ክኽብረልካ ደሊኻ? ኣታ ዳናይ ዓርከይ፣ ኣብቲ ኣኒቨርሳሪ እኮ ኣርሴማ ጥራይ ኣይኮነት ሽግር ፈጢራትለይ። ዋ፣ ካልእ ደኣ እንታይ? ዋላ ንያት። ንያት ደኣ እንታይ ገይራትካ? ዳናይ ዓርከይ፣ ኣብ መንጎ ንያትን ኣርሴማን ተቐርቂረ እየ ምሲ። ኣይተረድአንን። ኣርሴማን ንያትንስ እንታይ ዘራኽብ ኣለወን? እንታይ ኮንካ ክትቅርቀር? ቅድሚ ኣርሴማ እኮ ንያት እያ ነይራ ዓርከይ። እንታይ? ኣረ እንታይ ይዛረብ ኣለኻ? ንያት ናይ ብሓቂ ዓርክኻ ነይራ? ንያት እውን ኤክስ እያ ነይራ። ነገር ደኣ እሞ ካብ ትጽቢትና ወጻኢ እንድዩ ዝገድድ ዘሎ። ከምዚ ዓይነት ዘሕዝን ኣጋጣሚ ክንደየናይ ከይህሉና ናይ ዓርከይ። እዋይ ናተይ ዕድል። እንታይ ደኣ ስቕ ኢልካ? ገሪሙካ ምሽ? እወ ገሪሙና፣ እንታይ እሞ ክንብል ኢና? ስቕ ኢሉ ሓይሽ ብዓርኪ። እንታይ ደኣ ዳርኣኽኒ ገለ ዳረጊጽክኒ ክትሓልፊ ሓሲብኪ? ሰላም ክብለካ ስለ ዘይደሊ። ሰላምታ እኮ ናይ እግዚኣብሄር እዩ። ንዓይ ሰላምታ ከሊእኪ እሞ እንታይ ክትረኽቢ? ብዙሕ፣ መዓት ብዙሕ ነገር እካ። ገለ ካብኡ? ኣይትሓዘለይ ደኣ እምበር ካብቲ ምኒን ዝኾነ ዘረባኻ ከማን የዕርፍ። ኣርሴማ ግን እንታይ ዓይነት ጨካን ሰብ ኢኻ? ምጥላምኪ ከይኣክልሲ መርጋጽን ሕማቕ ዘረባን ከ ደኣ እንታይ ኣምጽኦ? ውይ ኣታ ወዲ ምጥላም ብኣኻ ኣይተጀመረን እሞ ከምዛ ከማኻ ዕሚም ምኒን ገለ ግን ኣይበልና። ልበይ ጌና ምሳኺ እያ ዘላ። እውይ ቅጭ፣ ኣታ ክንደይ ተሰልቹ ኢኻ። ኣዋልድ ዕልልና ኣወዳት ከሊእና ንፈቱ። ቁሩብ ጆክ ገለ ኣለካ ዶ? ልብና ብጥልመት ኣሕርር ምስ ኣበልክንኦ እሞ ካበይ ክመጽእ እቲ ጆክ? እውይ እስኻ ከኣ ብነብስኻ መማረሪ ኢኻ። ምምራር ምምራር እዩ ድዋለድ። ንሕሉፍ ገዲፍካ እንዶ መጻኢኻ ጠምት። ጽቡቕ ምኽሪ። ሓደ ነገር ግን ኣስተውዒለ። ሕራይ፣ እንታይ ኣስተውዒልካ? ጥዑይ ምኽርስ ካብ ዝኾነ ሰብ ከም ንርከብ። እንታይ ማለትካ እዩ? እዛ ዝሃብክኒ ምኽሪ ቅብልትን ጽብቕትን እያ። ግን ዋላ ካብ ዝበደለካ ሰብ ጽቡቕ ምኽሪ ክርከብ ከም ዝኽእል እየ ተረዲኤ። ሕጂ ኣሮን ገለ ወዲእካ ኣሽሙር እኮ ኢኻ ሓሲብካ። ኖ፣ ንዓይ ከምዚ ኣሽሙር ገለ መለ ወላ ሓንቲ ይርድኣኒ። ንስኺ ከም ድላይኪ ሕሰብያ። ሓደ ነገር ክምዕደካ፣ ኣብዛ ዓዲ ብዙሓት ኣዋልድ እየን ዘለዋ። ሃሰስ ገለ በል፣ ንዓኻ ትኸውን ጓልስ ኣይትስእን ኢኻ። ኣበይ እሞ? ከምዚ ንስኺ ትገልጽዮ ዘለኺ ተዝኸውን ፍቕሪ ቀሊል ነይሩ ተዝኸውን መጀመርታ ንዓይ ምሓሸኒ ነይሩ። ዋታ እስኻ እባ ትሰምዕ ሰብ ኣይኮንካን። ሓደ ነገር ዶ ከጠንቅቐካ? እንታይ እዩ? ካብ ኣሰረይ ርሓቕ ኣይትከታተለኒ። ሕጂ ደይኮነ ከምኡ ዝበሃል፣ ቀደም እየ ከምኡ ክትብሊ ነይርኪ። እዚ መጠንቀቕታ ግዜኡ ሓሊፉ እዩ። ኤክስፓየር ኮይኑ እዩ ሎሚ። ዋይ፣ ኣታ ኣሮን ደኣ ንመን ኢኻ ከምኡ ክትብሎ? ኣታ ኣነ እኮ ኣርሴማ እየ። ንስኻ ትመስል ሰትዩ ድበኪ ሰብ ዲኻ? ንሱ እኮ ኢኻ። ኣብቲ ኣኒቨርሳሪ ኸኣ ምስ ሰናይ ገለ ክዘራረብ ርእየኪ ነይረ ሓቀይ። እንታይ? ተኸታቲለኪ ነይረ። ኣይገድፈካን እየ ገለ ኢልኪ ክትፍክርሉ ብእዝነይ ሰሚዐኪ። ኣርሱ በጃኻ፣ በጃኻ ሕማቕ ኣይንዛረብ። ሕሉፍ ገዲፍና ናይ መጻኢ ንሕሰብ። ስምዓኒ ሓደ ነገር ክነግረካ። ንዓይ ጠሊምካ፣ ክብረይ ፋሕፋሕ ኣቢልካ፣ ጽቡቕ ህይወት ክትቅጽል ትሓስብ እንድሕር ኣለኻ እሞ ኣነ ሳክት እየ። እዋ። እዋ። ኣብ ኮና ኣስያ ናይ ህይወት ከሎ ሓረ ዘረባ ክትዝክራ ኢኻ። ዋ፣ ኣርሴማ። ተፈልወኒ። ኣሮን፣ ትዛረቦ ዘለኻ ርዳእካ ኣሎ ድዩ? ርዳእን ፈርዓን። ንንያት ተነጊራያ ንሄርሜላ ክትነግራ እያ። ሄርሜላ ነዚ ተሰሚዓ ኸኣ እንታይ ከም ዘጋጥም ርዳእ ክኸውን። ዋ፣ ንዓ በጃኻ ኣሮን ከምኡ ከይትገብር፣ ኣብ መንጎ ፍቕራት ምእታው ጽቡቕ ኣይኮነን። ማራ ትውዒ ኣለኺ፣ ሓፍ ሓፍ ተብዝሒ ኣለኺ። ስርዓት ተደይ ጌርኪ እንታይ ከም ዝስዕብ ትፈልጢ ኣለኪ። ሓራይ። ብስራት ካብ ዙላ ቲዩሽን ሰንተር። ትካልና ዙላ ቲዩሽን ሰንተር ብዝሰመዮ ደቅና ድሕሪ ትምህርቲ ናይ ክፍለ ግዜ ሰዓታቶም ማትስ፣ እንግሊሽ፣ ሳይንስ ከምኡውን ኣይቲ ዝመሃርሉ ማለት ሓገዝ ዝረኽብሉ ማእከል ከም ዝኸፈተ ብሓጎስ የበስር። ዙላ ቲዩሽን ሰንተር። ዋጋና ኣዝዩ ርትዓውን መነባብሮ ሕብረተሰብና ኣብ ስደት ኣብ ግምት ዘእተወን እዩ። ዙላ ቲዩሽን ሰንተር። መማህራንና ኣብዚ ዘለናዮ ሃገር ምስ ተማሃሮ ንምስራሕ ከማልእዎ ዝግብኦም ረቋሒታት ኩሉ ዘማልኡ ብቑዓት መማህራን እዮም። ዙላ ቲዩሽን ሰንተር። እምበኣር፣ በዚ መደባትና ግዱሳት ዝኾንኩም ቤተሰብ፣ ንዝያዳ ሓበሬታ በዚ ኣብ ታሕቲ ጽሒፍናልኩም ዘለና ቴሌፎን ብምድዋል፣ ኢሜል ብምግባር ወይ ድማ ናብ ኣድራሻና ብምምጻእ ክትውከሱና ብትሕትና ንዕድም። ዙላ ቲዩሽን ሰንተር፣ ዙላ ማእከል ሓገዝ ትምህርቲ ንደቅና። ዕላማና ኣብ ስደት ብኹለንትናኡ ብቑዕ ዝኾነ ወለዶ ሕብረተሰብና ምርኣይ እዩ። ብደሓን ምጹ ናብ ዙላ ቲዩሽን ሰንተር። ሶሪ ፍቕረይ። ናይ ምንታይ? እቲ ኣኒቨርሳሪ ከምቲ ዝሓሰብናዮ ጽቡቕ ኣይሓለፈን። ደሓን ኣጆኻ፣ ጸገም የብሉን። ኣነ ንዓኺ ከሐጉስ እንድየ እሞ ድግግት። ከምዚ ኢለ ብጽምዋ ዝተዋሕጠ ክሓልፍ ኣይተጸበኹዎን። ፍቕረይ ኣይትስከፍ፣ ናትካ ጌጋ ኣይኮነን። ኩሉ ናይ ኣጋጣሚ እዩ። ንዳና ኤክሱ መጽያ፣ ንኣሮን እውን ከምኡ። ኩላ ዓዶም ናትካ ኤክስ ኮይና ርኢኽያ እንዲኺ እሞ። ርእየያ እንድየ፣ ኩላ ተሰኻኸፍ ኮይና። ሓደ ነገር ክንገብር ሓሲበ ኣለኹ። እንታይ እዩ? ክንደግማ ሓሲበ። ዋእ፣ ነየናይ ክንደግማ? ነቲ ኣኒቨርሳሪ። ዋእ፣ ኣይንደግማን ኢና፣ ጽቡቕ ሓሊፉ እዩ፣ ጸገም ዘለዎ ኸኣ ኣይኮነን። ናተይን ናትክን ጥራይ ናይ በይንና ጌርና ክንደግማ ኢና። እንታይ ደኣ ኮንኪ? ምድጋም ኣየድልየናን እዩ። ንምንታይ እሞ? ደሓን፣ ንስኺ ጥራይ ክትዘናግዕለይ ናይ ክልቴና ጌርና ክንደግማ ኢና፣ ሕራይ? ካብ በልካ ደኣ ደሓን ሕራይ። ግን ክልቴናስ ትርጉም የብሉን። ነቶም ኣዕሩኽትኻ ኸኣ ጸውዓዮም። መሓዙትኪ ኸ? ኣዕሩኽትኻ ካብ ዓደምካዮም ደኣ ንመሓዙተይ ከኣ ንዓድመን። ኩላቶም ደጊምና ንዓድሞም። ይመጹና ድዮም ከ? ነረድኦም፣ ምስ ኣረዳእናዮም ናይ ግድን ክመጹ እዮም። ንኹላቶም ዓዲምና ኣፍዚዝናዮም ዲና ውዒልና። ሕጂ ግን ናይ ግድን ክነሐጉሶም ክንክእል ኣለና፣ ሕራይ? ጽቡቕ፣ ካልእ ከተሓስብ መሲልካ። ንዳናን ሄርሜላን ዘይንዓርኮም? ዋው፣ ገለ ዓይነት ሓሳብ። ነቲ ኣጋጣሚ ተጠቂምና ንዓርኮም። እወ፣ ምርኻብ ተጀሚሩ ከሎስ ነዛ ዕድል ናብ ረብሓና ዘይንጥቀመላ። እወ፣ ፍቕረይ፣ ከምዚ ዓይነት ሓሳብ ከለኪ ደኣ እሞ ንኣሮንን ኣርሴማን ዘይንዓርኮም? እንታይ? እንታይ ደኣ ሰንቢድኪ? ኣሮንን ኣርሴማን እንታይ ኣለዎም ድዩ? ኣሮንን ኣርሴማን እኮ ፍቑራት እዮም ነይሮም። ሕጂ ግን ተባኢሶም። ኣነ ኣይፈለጥኩን። እንታይ ደኣ ኮንኪ? ወላ ሓንቲ። ገለስ ኮንኪ ኣለኺ። ፍቑራት ከም ዝነበሩ ኣይተጸበኹን። ከመይ ዓይነት ኣጋጣሚ ደኣ እዩ? ክንዓርኮም ኢና። ጽቡቕ ሕራይ፣ ንዕረቆም። ምስ ንያት ኣዕሊልና ኔርና ብዛዕባ ኣኒቨርሳሪ። ብዛዕባ ኣኒቨርሳሪ ደኣ እንታይ? ኣኒቨርሳሪ ክንደግሞ ወሲንና ኣለና። እዋእ፣ ኢሂ ንምንታይ ክደግሞ? ንንያት ኣዝየ ከም ዘፍቅራ ጽቡቕ ጌርካ ትፈልጥ ኢኻ። ከሐጉሳ ኢለ፣ እንታይ ደኣ? ሰናይ፣ እሞ ንምንታይ ኢኻ ክትደግሞ ኣኒቨርሳሪ? እታ ናይ ብቐዳማይ ከምታ ዝረኣኻያ ማራ እያ ጠፋሽ ነይራ። ሰናይ፣ ሕጂ መቸም ኣይትኹርን ትኸውን። ኣነ ከም ዘይሳተፍ ኣቐዲመ ነግረካ ኣለኹ። በጃኻ ዳኒ ዓርከይ፣ ንስኻን ኣሮንን ግድን ክትመጹ ኣለኹም። ብዘይ ብኣኹም ወላ ሓንቲ ክገብር ኣይክእልን እየ። ዋ ሰናይ፣ እዚ ፍቕሪ እንታይ ጽሉል ድዩ ዝገብረካ ዘሎ ወላ ዓሻ? ውራይ እንድሕር ሓሊፉ ሓሊፉ እዩ፣ ኣይድገምን እዩ። ንያት በቲ ዝነበረ ኩነታት ኣይተሓጎሰትን። ንዓ ንምሕጓስ ኢለ ከኣ ክገብሮ ዝብል ዘለኹ ካልኣይ ግዜ። ዋ እሞ ንበይንኹም ዶ ግበሮ ሰናይ። ክልቴኹም ንስኹም ደለኹም ጥራይ ግበርዎ። ክላእ ኣታ ኮንካ ዳኒ ዓርከይ። ሰብ ተዘይዓዲምና ደኣ እሞ ካብቲ ኩሉ ግዜ ብሓንሳብ ንራኸቦስ እንታይ ዘፍሊ ኣለዎ? እሞ ኣብቲ ከባቢኹም ዘሎ ሰብ እኮ ኩሉ ፈንጂ ኣለዎ። ዳኒ፣ ግድን ክትመጹ ኢኹም። ብዘይ ብኣኹም ኣነ ወላ ሓደ ሰብ የብለይን። ትፈልጠኒ ዲኻ እሞ? ኣታ ሰናይ ስታይ ኢኻ። እንድሕር ንሕና መጺእና እኮ እታ ናይ ብቐዳማይ እያ ክትድገም። ንዕኡ ክድገም ዲኻ ደሊኻ? እሞ ነቲ ዝነበረ ኩነታት እንድየ ክቕይሮ ዝፍትን ዘለኹ እታ ዳኒ። እዋ፣ እቶም ዕዱማት ንሕና ተኾይንና እኮ እቲ ኩነታት ካብ ዝኸፍአ ናብ ዝበኣሰ እዩ ክኸይድ። ንኣሮንን ኣርሴማን ክንዓርኮም ሓሲብና ኣለና። ከምዚ ምሕሳብኩም ጽቡቕ እዩ ሰናይ ዓርከይ። ዋ፣ ግን ንዕኦም ተዓሪቕና ከኣ እሞ ዝበለጸ ግዜ ከም ዝኾነልና ኣይጠራጠርን እየ። ኣረ ከመይ ቀኒኻ? በላ ከመይ ቀኒኻ ንስኻ? ሰላም እዩ ኣምላኽ ይመስገን። ብወገንካ? ኣኒቨርሳሪ ከመይ ሓሊፉ? ሳላ ኣብ ጎንና ዝወዓልኩም ጽቡቕ ኣሕሊፍናዮ። ደጊምና ነመስግን። ይቕሬታ ከኣ። ናይ ምንታይ? ዋእ፣ ኣብ መዓልቲ ፍቕርኹም ስለ ዝሰኣንኩ። ከጋጥም ኣይነበሮን ግን ኣጋጢሙ። እዚ ምስጢር ግን ኣብ መንጎና ንትርፎ። ኣይዛረበሉን እየ። እንታይ ጽቡቕ ስለ ዝገበርና እሞ ከዕልለሉ። ኣወዳት ምስ ጓል ዝገበርኩሞ ነገር ምዕላል ከም ጅግንነት እዮም ትሓስብዎ። ነቲኣ ስዒመያ፣ ነቲኣ ኣሕዲረያ እንዳበልኩም እዮም ትዛረቡ። ኣዋልድ ደኣ እሞ ንሓደ ወዲ ተሸሪጥክንኦ። ከምዚ ኣብ ቢዝነስ ዝተዓወተ ነጋዳይ። ነዚ ደኣ ከም ቢዝነስ እንድየ ገይረዮ። ጅቡኡ ጥርሑ ኣትሪፈዮ እንዲኽን ትብላ። ክትዕ ገዲፍና ናብ ቁም ነገር ዶ ንእቶ? ኣነ እውን ካብ ምትህልላኽ ምርድዳእ እየ ዝመርጽ። ናብ ቁም ነገርና ዶ ንእቶ? ኣርሴማ ዓርክኻ እያ ነይራ። መን ነጊርኪ? ዝነገረኒ ብዘየገድስ ፍቑራት ከም ዝነበርኩም እፈልጥ እየ። ንሳ እውን ከምቲ ንስኺ ዝጠለምክኒ ኣብ ጎልጎል ገዲፋትኒ እያ ከይዳ። ኣሮን፣ እዚ ከምዚ ዓይነት ዘረባ ኣየረዳድኣንን እዩ። በጃኻ ግደፎ እዚ ጠሊማትኒ ገዲፋትኒ ዝብል ዘረባ። ምኽንያት መባእሲና ክንጽረልኪ ኢለ እየ። ምኽንያት መባእሲኹም ኣገዳሲ ኣይኮነን። ኣገዳሲ ከመይ ኢልኩም ትዕረቑ ጥራሕ እዩ። ከመይ? ከመይ ዝብል ለባም። ኣነ ኣይኮነካን እየ፣ ንዓይ ግደፈኒ፣ ዓርኪ ኣለኒ። ኣርሴማ ግን ሲንግል እያ ዘላ፣ ምስኣ ተዓረቕ። ክሓስበሉ? ምሕሳብ ዘድልዮ ኣይኮነን። ንስኻ ጥራሕ ንዓይ ግደፈኒ በጃኻ። ኣነ ንሰናይ እየ ዘፍቅር። ዋላ ምስ ሰናይ ተፈላልየ ምሳኻ ዝውዳእ ኣይመስለንን። ምኽንያቱ ይፍቅረካን እየ። ናተይ ሓሳብ ምስ ኣርሴማ ጥራሕ ኢኻ ክትዕረቕ ዘለካ። እሞ ንሳ ትቕበሎ ድያ? መጀመርታ ንስኻ ተቐቢልካዮ ዲኻ? እወ። ንስኻ ጥራሕ ተቐበሎ እምበር ናታስ ከመይ ጌራ ክትቕበሎ ክንዘራረበሉ ኢና። ኣነ ግን ኣርሴማ ትሰምዓክን ኮይኑ ይስምዓኒ። ስለምንታይ? እንዴ፣ እዚ ውሽጠይ ግን ከምኡ ይብለኒ ኣሎ ስቕ ኢሉ። ኣረ ዓርከይ፣ እንታይ ደኣ ጠፊእካ ደኣ? ስቕ ኢለ ክላስ ገለ ማራ እዩ ዝውዕል። ወረ ዓርከይ፣ ኣነ ደኣ ዕረፍቲ እንደ ነይራ ሎማዓንቲ። ምጥ ኢለ ውዒለ። ኣታ ግደፍ ባስኻ ከይተቕንኣና። ኣነ ብክላስ ርእሰይ ሓሚመ ውዒለ ዳበልኩኻስ ደቂሰ ውዒለ ገለ ትብል ኣለኻ። ኣታ ክነግረካ እባ። ንሰናይ ረኺበዮ ነይረ። ጽቡቕ። ኣነስ ጠፊኤ ውዒለ። ደሓን ናይ ምሸት ዋላ ክረኽቦ እየ። ተኣሽሙ እንዲ ኢሉኒ። እቲ ኣኒቨርሳሪ ገለስ ክንደግሞ ኢሉኒ። ናይ ምንታይ ኣኒቨርሳሪ? ኣታ እንታይ ኢኻ ተኣርም? እቲ ናይ ብቐዳማይ ጽቡቕ ስለ ዘይነበረስ ከም ብሓድሽ ክንደግሞ ብላ ኣሎ። ንሕና ግን የለናን ምሽ? ኣለና እምበር ግድን ክትመጹ ኢኹም ኢሉኒ። እንታይ? እንታይ ክንደግም ኢና ብሓጂ ኸኣ ካልኣይ ግዜ ክንመጽእ? ኣረ ዓርከይ፣ ምስ ኣርሴማ ክንዓርቀኩም ኢና። ንዓባዳ ናይ ደይኮን ዘረባ ይዛረብ። ዋ፣ ኩሉ ኩነታት ናተይ እኮ ጽቡቕ ጌርካ ትፈልጥ ኢኻ። ንያት እውን እኮ ኤክስ እያ ነይራ። ከመይ ገይረ እየ ክመጽእ? ኣታ ኣረ ዓርከይ፣ እንታይ ኮንካ ኣታ? ምእንቲ ሰናይ ኢልና እንዶ ዋላ ጽምም ኢልና ንኺድ። ኣነ ፈጺመ እየ ክመጽእ ዘይክእል። ካልኣይ ግዜ ኣብ ከምዚ ዓይነት ጭንቀት ፈጺመ ክኣቱ ፍቓደኛ ኣይኮንኩን ዝዓርከይ። ኣሬ፣ ዋ፣ እንታይ ኮንካ ኢኻ ብኣወንታ ዘይጥምቶ? እንታይ ኣወንታዊ ዓይኒ ማለት? እንታይ ይብለካ ኣለኹ ዝዓርከይ? ቀዳማይ ምስ ኣርሴማ ትዕረቕ፣ ካልኣይ ከኣ ሓድሽ ህይወት ትጅምር ዝዓርከይ። ኣታ ዳናይ እንታይ ኢኻ ኮይንካ? እስኻ እኮ ኩሉ ነገር ትፈልጥ ኢኻ። ኣርሴማ ምሽ ክትዕረቐኒ ከም ሰብ ከማን ብጣዕሚ እያ ኒዕቓትኒ ደላ። በጃኻ ግደፈኒ ካልእ ይኣኽለኒ ኢኻ። ባእ። ኣታ እሞ ኣሬ ዓርከይ ንኽብረት ሰናይ ኢልና ዋላ ንኸይድ እንታይ ደኣ እሞ? እቲ ክብረይ ከበዓብ እዩ። ዋ፣ ስማዕ እንዶ፣ ኣነ ኣብቲ ኣኒቨርሳሪ ምሕዋሰይሲ እንታይ ዶ ጽቡቕ ረኺበ ብዘይካ ውርደት? ኣሮን ከምኡ ይትበል። ዋእ፣ መን ንዓኻ ደዋርደካ ኣሎ ድዩ? ደሓር ከኣ ተኾንኪ ኢኻ ክሳዕ ክንድዚ ተማርር። ምሽ ኣነ ትርእየኒ ኣለኻ ምስ ሄርሜላ ተባኢሰ ከለኹ ደይኮንኩን ንኹሉ ክኢለ ዶ ኸይድ ኣለኹ? እስኻ ተባኢስካ ኢኻ ዝዓርከይ፣ ኣነ ግን ተጠሊመ እየ። ናተይን ናትካን ኩነታት ዋላ ሓንቲ ደራኽብ ነገር የብሉን። ክልተ ግዜ እኳ እየ ተጠሊመ፣ ርዳእካ ኣሎ ዝዓርከይ? ኣታ ሰናይ ግን ሕማቕ ክስምዖ እዩ። ኣረ እንታይ ክስምዖ እዩ ከይትብሉ እንዲኹም? ዋ፣ እንታይ ኢኹም ኩላትኩም ነናትኩም ጥራይ ትሓስቡ? ደሓን ብዝኾነ ነጊረካ ኣለኹ፣ ኣነ ኣብቲ ኣኒቨርሳሪ ኣይሳተፍን እየ፣ ተወዲኣ ኣላ። ባእ። ኣታ በቃ ኣይትሕረቕ ሕራይ። ባእ። ግደፈና በጃ። ግደፎ በቃ ሕራይ። ኣብ ክላስ እያ ትህሉ ኢለካ እየ ረበክ መፂ። ፍሬሽ ከመይ ውዒልኪ? ብፍሬሽ ዘይሓለፈት ጽቡቕ ውዒለ። ንስኺ? በላ እንታይ ደኣ ፈዘዘዝ ኢልኪ? ፍሬሽ እንዴ? ምናልባት ትምህርቲ ካበርቲዑ ንኸውን። ኮሪዶር ትምህርቲ ካልእ ተለክ ደኣ ተዛረብ እምበር። ካልእ ደኣ እንታይ? ነይ ኤክስ ክገለ ናፍቕኪ ከይትኾኒ። ኦይ ሃለውለው ዘየለባ ኣይትዛረቢ። ድሕሪ እቲ ኣኒቨርሳሪ ኣይቀሰንክን። ምስ ረኣክዮ ፍቕሪ ደጊስኪ ምሽ? ኦ ኣቲ ስኺ እኮ ሰባብ ኢኺ። ዘየለስ ከይትገምቲ። ኣብ ልበይ ዘየለ ኢኺ ከዓ ትሓስቢ ዘለኺ። ክሓተኪ እንዶ ሲንግል ምዃንሲ ከመይ ጌርኪ ትኽእልዮ ኣለኺ? ኢሂ ናይ ግድን ኣፍቃሪ ክህልወካ ኣለዎ? ንዓይ ብዘይ ኣፍቃሪ ህይወት ይኸብደኒ እዩ። ቀጻሊ ደዊሉ ደሃየ ዝሓትት ዝግደሰለይ ዝናፍቐኒ ግድን እዩ ክህልወኒ ዘለዎ። እሞ ንስኺ ሓጎስኪ ብሰብ እዩ ዝምርኮስ። ሕጂ ኣነ ካብ ሰብ ከይተጸበኹ ንነብሰይ ሕጉስቲ ክገብራ እኽእል እየ። እውይ ሄርስ ጠረው እምበር ኮንኪ ኣብዚ ተባሃጊ ናይ ንእስነት ዕድሜኺ ኣወዳት ተዘይተጣፊኦምልክስ እንታይ ትርጉም ኣለዎ ጽባቐኺ? ጽብቕቲ ምዃነይ ንነብሰይ እዩ ዘዕግበኒ እምበር ጽባቐይ ንኣወዳት ክስሕበሉ ኢለ ሓሲበ ኣይፈልጥን እየ። እዋይ መጸጸጽ ኣቲ ስኽስ ናይ መን ኢኺ ወሲድኪ ወደይ? እታ ሓትነይ ቅጭን ብዘይካ ጥዑም ሕማቕ ኣይወጻን እዩ። ንስኽስ ገለ ኢኺ። እዋይ ኒቱ ኸኣ ምስ ሰብ ተዘይተሰማሚዕኪ በቃ ግድን ወይ ጠረው ወይ መጺጽ ገለ ክወስድ ኣለዎ። ብዝኾነ ምስ ሰናይ ከመይ ኣለኹም? ሰናይ ዳ ጽቡቕ ተራኺብና ከለና ከማን ዘኪርናኪ ነርና። ፍቑራት ከኣ ሰብ ክዝክሩ መዓት እዮም ኢሎሞም። እንታይ እናበልኩም ደኣ ዘኪርኩምኒ? ኣብቲ ኣኒቨርሳሪ በዓል ሄርሜላ ዝኹሉ ውራይና ከጸብቓ ትምህርተን መጽናዕተን ገዲፈን መጽየንስ ኣፍዚዝናየን ገለ ኢሉ ተሰኪፉ እዩ ዘሎ። ነረ ደሓን ጸገም የለን። እቲ ዘጋጠመ እንድዩ ንኹላትና ዘሰንብድ ኣጋጣሚ ኮይኑ። ዘይተጸበናዮ ኢና ኣጋጢሙና ኩላትና። ደሓነይ ጓል ሓትነይ መዓረይ። ሕጂ እታ ዝሓለፈት ሳክት ጠፋሽ እንድያ ኣኒቨርሳሪ ገለ ኣይትበሃልን። ሕጂ ገለ ዓይነት ውድእቲ ጌርና ክንደግማ ኢና። እንታይ? ኣኒቨርሳሪ ዶ ድገም እዩ? ኩላህና በታ ዝሓለፈት ኣይተሓጎስናን። ሕጂ ምስ ሰናይ ተረዳዲእና ክንደግማ ወሲንና ኣለና። ከደሓን ድገምዋ፣ ናትኩም ጉዳይ እዩ። ካልኦት ዕዱማት ትገብሩ ኢኹም ማለት እዩ። ኣይሓዝክንን እንዲኺ? ዕዱማት ደኣ በቶም ዝነበሩ እምበር፣ ንዓኹም ንምኽሓስ እዩ እኮ እቲ ዕላማ። ከይትሓስብዮ ከማን። ኣነ ኣይመጽእን እየ። ኣብቲ ቀዳማይ ምምጽኤ ከማን የጣዕሰኒ ኣሎ። ኣቲ ከመይ ኢኺ ወደይ እስኺ? ምስ ኣርሴማ ግድን ክትመጺ ኢኽን። ኣርሴማ ክትመጽእን ዘይትመጽእን ንዓኣ እዩ ዝምልከት። ንዓይ ግን ከይትሓስብዮ፣ ክትልምንኒ ከማን ኣይደልን እየ። እንታይ ደኣ ኾንኪ ዝን ኢልኪ? ደሓን ዲኺ? ደሓን እየ። ውይ፣ ኒቱ ዝልምነኒ ኣይፈቱን እየ። ኩሉ ኩነታተይ እንዳፈለጥኪ ከምዚ ክትብልኒ ከይትጸበኹ። እንታይ እዩ እቲ ጸገም ሓራይ? ንዳናይ ክረኽቦ ኣይደልን እየ። ሽዑ ዝረኸብክዎ ከማን ክሳብ ሕጂ የሕርቐኒ ኣሎ። ምስ ዳናይ እኮ ነዚ ኣኒቨርሳሪ ተጠቂምና ክንዓርቀኩም ኢና ንሓስብ ዘለና። ናብ ናይ ቀደም ፍቕርኹም ከኣ ትምለሱ። ውይ፣ ንያት ኣይትሰምዕን ዲኺ? ክረኽቦ ኣይደልን እየ ምሽ እብለኪ ኣለኹ። ንምንታይ ክዓርቀኩም ትብልኒ ኣለኺ? ኣይደልን እየ፣ በጃኺ እስከ ስቕ በሊ። ሓራይ፣ ንኣርሴማን ኣሮንን ክንዓርቆም በል ሓግዝኒ። ናይ ብልብኺ ዲኺ ትዛረቢ ዘለኺ ንያት? እወ ናይ ልበይ፣ እንታይ ደኣ ኾንኪ? ቁም ነገር ትዛረቢ ኣለኺ ዋላ ትላገጺ ኣለኺ? ሄሪ፣ እዚ ዘረባ ከመይ ኢኺ ክትገብርዮ ዘለኺ? ቁም ነገር እምበር እንታይ ደኣ? ዋ፣ ኣቲ ቁሩብ ኣይትሓፍርን ዲኺ? ቁሩብ፣ ቁሩብ፣ ቁሩብ ዝሕፍረት ናበይ ክደርቢኽዮ? ዋ፣ እንታይ ሰሪቐ እየ ክሓፍር? ሰብ ከተዓርቕ እምበር ሰብ ከባእስ ዶ ተረኺበ እየ ንያት? ኣብቲ ኣኒቨርሳሪ እንታይ ጌርኪ ምስ ኣሮን? እንታይ ገይረ ድየ? ዝገበርኪ ኣነ ክነግረኪ? ኣፍቃሪኺ ገዲፍኪ ብቲ ውሽጢ ምስ ኣሮን ክትሰዓዓሚ ኣይሰሙን ኣይሳልስቲ ከመይ ጌርኪ ረሲዕክዮ? እውይ በስመ ኣብ። ዳኒ፣ እንታይ ደኣ ኣብ ሓሳብ ኣቲኻ ደሓን ድያ? ኣታ ዝዓርኪ ገዲፈካ ከይደ። እዋ፣ ጠንጢንካኒ እምበር በሪርካ ከይድካ። እንታይ ደኣ ክትሓስብ ጸኒሕካ? ደሓን እየ። ኣብዚኣ ኮፍ ኢለ እንድየ ብዛዕባኹም ክሓስብ ጸኒሐ። ብዛዕባ መን? ብዛዕባኻን ብዛዕባ ንያት ሰበይትኻን። ብዛዕባይን ብዛዕባ ንያትን ደኣ እንታይ ክትሓስብ ጸኒሕካ? እንታይ ደኣ ክሓስብ ጸኒሐ? ንስኹምሲ ኣብ መርዓኹም ናይ መርዓኹም ስእሊ ደስ ተዘይልኩም ንድገማ ዶ ንድገማ ዶ ተባሂልኩም መርዓኹም ምደገምኩሞ ነይርኩም። ዋ ዳኒ፣ እዛ ዘረባ ክንደይ ክትብርትዕ እያ። እንታይ ሓሲብካያ ማለት እዩ? ናይ ብሓቂ ኣነ ንዓኻን ሰበይትኻን ኣሚነልኩም እየ። እስኹም መርዓኹም ክትደግሙ ትኽእሉ፣ ዓመት ቆልዓ ክትደግሙ ትኽእሉ፣ ወላ ቤተ ክርስቲያን ገለ ክዓግቱና እዮም ከይበልኩም ጥምቀትኩም ደገምኩሞ ነይርኩም። ኣታ ከመይ ኢኻ ታስቓ? ነዛ ሓንቲ ኣኒቨርሳሪ ክንደግማ ተበልናስ ከም ደገምቲ ውራይ ገለ ትቖጽረና ኣለኻ በቃ። ዋ፣ ከም እንታይ ደኣ ቆጽረኩም ደሊኻ? መቸም ሰብኣይን ሰበይትን ፍሉያት ኢኹም። ኩሉ ነገር ከኣ ንዓኹም ቀሊል እዩ። እዋ፣ ንዓባ ዝዓርከይ፣ እንታይ ደኣ ነዛ ሓንቲ ኣኒቨርሳሪ ክንደግማ ተበልና ማራ ካቢድካያ እዛ ጉዳይ። ምድጋም ውራይ እሞ ኣየናይ ፍሉይ ነገር ኮይኑ እዩ? ብኣና ዶ ተጀሚሩ እዩ? ኣየ ሰናይ፣ ዋ ንዓኹም ደኣ ቀሊል፣ ንዓኻ ኖርማል ነገር እዩ ሰናይ ዓርከይ። ንዓና ግን ማራ እዩ ከቢድና ዘሎ። ኣነ መቸም ኣብ ህይወተይ ሙሉእ ውራይ ክድገም ርእየ ኣይፈልጥን እየ። ብፍላይ ኣኒቨርሳሪ፣ ዋ፣ ንዓባ ሰናይ። ዋ፣ ኣነ ገሪሙኒ ዘሎ፣ ንንያት እዚ ናይ ኣኒቨርሳሪ ምድጋም ምስ ነገርኩዋ፣ ቀልጢፋ እያ ተቐቢላቶ። ማራ እያ ተሓጒሳ። ንዓኹም ግን ከመይ ገይሩ ምቕባል ኣብይኩም ዘሎ ማራ እዩ ገሪሙኒ ዘሎ። እዋ፣ ንሳ ደኣ ትቕበለካ፣ እንታይ ደኣ? ሰብኣይን ሰበይትን ካብ ሓደ ሓመድ ዝፍጠሩ ድዩ ዝበሃል? ግድን እያ ክትቅበለካ እሳ ሰናይ ዓርከይ። ኣታ ኮንካ እታ ዳና ዓርከይ። ነቲ ፕሮግራም ማራ እንዶ ትጽለያ። ከም መዘናግዒ ገለ እንድርያ እንታይ ጸገም ኣለዎ? እንታይ ከ ክንገብር? ትምህርትናን መጽናዕትናን ገዲፍና ናይ ኣኒቨርሳሪ ቀይርኩምና ኣለኹም። እንታይ ኢና እሞ ክንብለኩም? ኣሮን ከ ረኺብካዮ ነይርካ ዶ? እወ ረኺበዮ። እሞ እንታይ ኣሚንካዮ ዶ? ክገርመካ ማራ ሓሪቑ። ብጣዕሚ ነዲሩ ተዛሪቡኒ። ከምዚ ክመጽእ ኣይክእልን እየ ገለ ኢሉኒ። ኣታ ኮይኑ እታ ምስ ኣርሴማ ክንዓርቀኩም ኣይበልካያን ድያ? ኢለዮ እምበር። ንሱ ግን ማራ ሓሪቑ። ክመጽእ ኣይደልን እየ በቃ ኢሉኒ ከይዱ። ክላ እንታይ እሞ ክንብል ኢና? ክነገድዶ ከኣ ኣይንኽእል ኢና። እንታይ እሞ ክንገብር ኢና? ዋእ፣ ከመይ ጌርና ክነገድዶ ምግዳድ? ድፈዘዝ ክትመስሊ። እንታይ ኮይነ ድየ? ዋላ ሓንቲ ኣይኮንኩን፣ ደሓን እየ። መሓዙትካ ነጊርክየን ዶ? ብዛዕባ ምንታይ ክትነግረኒ? እንታይ ኣሎ እዚ ሓድሽ ነገር? ብዛዕባ ምድጋም ናይ ኣኒቨርሳሪና እምበር ብዛዕባ ምንታይ ደኣ? ዋ፣ ኣቲ ቁሩብ ኣይትሓፍርን ዲኺ? ቁሩብ፣ ቁሩብ፣ ቁሩብ ዝሕፍረት ናበይ ክደርቢኽዮ? ዋ፣ እንታይ ሰሪቐ እየ ክሓፍር? ሰብ ከተዓርቕ እምበር ሰብ ከባእስ ዶ ተረኺበ እየ ንያት? ኣብቲ ኣኒቨርሳሪ እንታይ ጌርኪ ምስ ኣሮን? እንታይ ገይረ ድየ? ዝገበርክዮ ኣነ ክነግረኪ? ኣፍቃሪኺ ገዲፍኪ ብቲ ውሽጢ ምስ ኣሮን ክትሰዓዓሚ ኣይሰሙን ኣይሳልስቲ ከመይ ጌርኪ ረሲዕክዮ? እውይ በስመ ኣብ። እንታይ ደኣ ስቕ ኢልኪ? መልስለይ እባ። ሄርሜላ ረኺበያ ነይረ፣ ኣይመጽእን ኢላ ኣብያትኒ። እዋ፣ ይሂ እንታይ ኮይና ደኣ? እንታይ ፈልጠላ? ብቐዳማይ ብሰንኪ ናብ መደብኩም ፋሕፋሕ ኢሉ ገለ ኢላ ኣብያትኒ። ኣቲ እንታይ ኮይና እዛ ሄርሜላ? ቴሌፎና እማ ሃብኒ። ቴሌፎና ደኣ ተደሊኻ? ደዊለ ይረኽባ። ግድን ከኣ ከይትተርፊ ክብላ እየ። ተዘይደልያ ግደፋ እንዶ ደሓን ኣታ ሰናይ። ዝኾነ ሰብ ክተርፍ ኣይደልን እየ። ቴሌፎና ጥራሕ ሃብኒ። ሓራይ ሓዛ፣ 07። ክድውለላ እየ። ደሓን ባዕለይ ክእምና እየ። የዕሩኽትኻ ኸ? የዕሩኽተይ ደኣ ዳናይ ክመጽእ እዩ። ኣሮን ከ? ኣሮን ደኣ ኣይመጽእን እዩ ኢሉ ኣብይዎ ንዳናይ። ዋ፣ እንታይ ደኣ ኾነ ወደይ? እንታይ ፈሊጠ ኢልክኒ? ንስኺ ጥራይ ጽቡቕ ጌርኪ ተዳለዊ ፍቕረይ። ሕጂ ኸበይ ኢና ክንገብሮ? ኣብ ዝኾነ። ወጻኢ ከየብዛሕና ጽብብ ኣቢልና ኣስመራ ንግበሮ። ወጻኢታት ከፍርሓኪ ማለት እዩ መቸም። ግድን፣ ክምርዓው እኮ መደብ ኣለኒ። ኣብ ኣኒቨርሳሪ ድዩ ክውዳእ ገንዘብና? እሰይ። ሓልዮትኪ ደኣ ማራ እንድዩ ደስ ዝብለኒ። ሕጂ እንታይ፣ ተላግጸለይ ዲኻ ዘለኻ? እዋእ፣ እንታይ ኮይነ እየ እሞ ከላግጸልኪ? ደስ እዩ ዝብለኒ እኮ እየ ዝብለኪ ዘለኹ። ደሓን፣ ጠባይካ ዶ ጠፊእኒ? ኦ፣ ሎምስ ማራ ላኽፋን ኮንኪ እምበር። ኣነስ ሓቂ እየ ተዛሪበ። ምስ ምልኻፍ ትሓስቦ ተለኻ ግን ድላይካ ሕሰቦ። ኣንቲ ፍቕረይ ኣጆኺ፣ የጻውተኪ እንድየ ዘለኹ። ሕጂ ግን ጽባሕ ክላስ እንዲና፣ ንኺድ። ዋ፣ ሓቅኻ ኢኻ። ኣነስ ናይ ምሸት እየ ክኸይድ። ብልዕ ብልዕ እቦ እናበልኩ ንኺድ። ላሊ ላሎ ላሊ።